أولنا سرعات محاز بالتعبيات راح زمت يكونن كمية زبالة بيتسب زعبيت وي خبرات تخون بيتسب بدحري عزلوا قال نستيتون مقاطري أخلها جن مقاومني عوالا يترف إن فقري نحدر نمحزنتون زي تمرصة عينت دك أنستيو لواي إذا بحر زي زوننا قص بقص أبهيوتن نتانا قد أوزمت استفلاليو محلقاتات فتناتات إلون لمدتات قص بقص نفس زيد اللي هيوتن كأتواي قبرن بدحرو إذا لمد زين مقداف خبيد يخونن إذا بحر زدما أب فقراوي هيوتن أم محزنات بتقالالي أب مستك سبات أب زلوان ركب بملو تقلوا كحدر ترين إذا بحر زلوان زي باللنقوال نستيتي خمجي فاكت فليات خل زبلهم مع أنتي استوسان نتبتات حيزلكم متسيلهم ناتاتكم حسابونا بكومنت أفلتونيكم ناتي ترح سمعكم ويتخديكم زي تفلتونو سنايتي تشانالي سبسكرايب بمقبار كل زي بزلكم فيديوتات عوتن قلبتن زخوانا فقراوي هيوات كلوكم مقبار تخليهم نبارتنا تتخطاتلتي كم تلمود فيديو لايك بمقبار بكومنت دمانكو عد حمد صغب مبال تشمروا لي سناي مكتتال إذا سرعت زلوا وي نفقر تمراتي زخوانة قوالا نسيتي كلوا كابس الملكة تقصر حدا حقا أبتال بازلا سمعيت كل زي بقلت مزراب زبال زايلن فقرك سمع كلو أتا تحكلنيا فقرا تري نديت ويك رح انتك سمع كلو دما أتا حارت لا تتحكلنيا زخوانة بهاريئة ناب سبات تنصبارا إذن سرعت سيبلن ويدما بزوحات ودات سلامدا تزي خوينون نتأمن زنابرا دك أنستيو بممثال ما نمزبل تانيلن اتبلبن زلو تحكلنيا نحكنيا نسمعت زيخونا نزارع خاسي اتدليتن سبات كفلتو لنزداليو ويون تأمك رخبرلو يلن زعمنالو من جدد رح يندك سبات سريع إذا دما بفلاي أب فقراوي هيوت عودات نتدليو راح نختريون ملء بملء نختأمنو ونن تقدادو ويد ما يقددهم بدحريو لبهم سدربهم لأن بدحرق زي وي أبزحونا أون كماهم زبال لسه مسرحبا سبرا بيلا من أبيلا ناقو من مخاد أنا دحرت زي ملا عينة دك أنشتوين إذا سرعت سلوا تحكلنيا نفقرت مرات كوانا نستيتقن تحكلنيا سمعتها التريكة من متمثلالو وي تحسوا له مخناتي بلان زي حسونا يمسلان بسرو كتبساجو خلا ودياو تتحكلنيا بهاري آريا كتزاربو تقبا زاربات زاربا كواخا كترحق كم زلوا وندحر تسميعوا رحق مكتبل اندحر وشتها فقيدو لا دمانا بخان تقرب إذا فكرك كأتبلك قالوكوا كي تسمعتا كبعفا بحج لاي توزع كم زعين دك أنستي مبزحتو إجزي حيالات ينزبل السميز اللي تفلن حيل إيز مسلكم جنوشت أن حق الناس لزخانة بس نسرعت سميعتو خجلت ويتتحكلن يا سميعتو كانت أبارة سلز فقداليو كم زعين قال نستيد التحوينة تا جوا سرعت سلوا قال نستيديا كبعد ما كي ترحق خلا إدما سرعت تعزب اللايحة تزاربو زلوا وي كترئو زلوا نجر أطبيقات فلتيا أكدادنا مسابات زلوا قربت مسابات زلوا زمدناتات كل مريضات تقبرو هيوته يخفى اللؤيو لمن قد يكتل اللؤيو إلى التقدفو من التمرجو من نقرات بزحات يوم بسرعة تخببتيا تتقربا خلخا كم زي نقبر كم زي ترفنا أزن دحرد أكيرنا سابات كعزابونا يوم أزن تزيكيرنا دما هيوتنا كتستخاخل ينابلت اتهم سرعات مسلو من قدتات انها تحزتي التخيد بدحري مبزحتيكم ودات مكبادي زمسلكم مكابدي تيازياتها ان كل نقر مسات بقات حقتات مسابزحت كلنا بالكم يكم تتنتنو ينتا تحكلن سرعات سلوا قال نستيتي جوانت سلوا قال نستيتي زيايا اتا اول زبلت بزح نقر زلمدت اندحرد اخوينا سلا سبعي قدشان هيوت بزمصلا من قديات تقعس بزفسسته وي بستطرقلا من قد سوينا اتفسس أب هيوت التسميروم والتوجعهم حقتها يلون واترو نتعنت بزبل مبراري هيوتها كم لكعو نكحيديات تكبرو من بقى التسميرو من قد يلن التوجع حق يلن كله أب هيوتها ناتوا كم دلوين حنبيتون كوتز بقللو وشتان كخفت تفقد مساخا زلوا ركب ون ياو تمساسالي بقللو نقول نقر شتب لك هيوت مرأي وي لايفنا ندو نرأى نتصاوتم دقل زبلو ممرحتات كم بقللو يأتوسدم إذن بارتات زياتهم ويزم زرباتات زياتهم بهيوتات ترقت حينكا ياو سرعت زي بالله قوال نسيتي عمالتيو سالساي دما حماقات قالات متقامي إذا سرعت زلوا قوال نستيتي حماقات قالات كاب أفا كوتو أي تريقان قالاتها ممزني أكم زخونو أصبق آيات فلت ساب انتاي كجنزبنيو زيات التزاريبة بخمي بيكتر حكبرني أما بلد منم توتو محماقات قالات يلون إذن تزربوني زي مسلا بقى هيتفلتو منتهم قالات
ሰባት ክዛረብዎም እንተሰሚዓኳ በቃ ሪኣቶም ሰሚዓቶም ከም ዘይትፈልጥ ክትድንግጽ ትሪያ ከምዚ ይበሃል ድዩ ማለት ምናምን ትብል ተዓይን ስርዓት አልባነት እዩ እናበለት ክትዛረብ ብግልጽ ትሰምዓ እታ ስርዓት ዘይብላ ጓል ኣንስተይቲ ግን ብግልጽ ሕማቃት ቃላት ትዛረብ ማንም እቲ ሕማቅ ዝበሃል ወዲ ተባዕታይ ዘይዛረቦም ዘይሕጭጮም ነገራት ግልጽነት ብዝብል ሰበብ ናይ ልባ ስርዓት ብዘይብሉ መንገዲ ቃላታ ክወጽ ወይ ክትተፍኦም ትሰምዓ በቃላታ ከም ትምዘን ምንም ኣይርዳእ ተተመዘነት እውን ምንም ኣይመስላን ንግዚኡ ሓቢርካ ያ ክትጸንሕ ተኽኢልካ ጽንሕ በቃላታ መዚንካ ያ ተኸይድካ እውን ኺድ ምንም ኣይመስላን እዩ ወዲ ተመጻ ወዲ ትካዩ ላይ ኣታምን ህይወተይ ብግልጽነት ክነብረ ብድሕሪኡ ማንም ወዲ ተፈቲኒ ጽቡቕ ተዘይኮይኑ ከም ድላዩ ረሓቐኒ ላይ ኣታምን ስለዚ ቃላታ ብምርኣይ እውን ስርዓት ዘለዋ ጓል ኣንስተይቲ ወይ ዕዋላ ድያ ዝብል ክትፈልያ ትኽእል ኢኻ ልዕሊ ኣነ ዝዛረቦም ዘለኹም ምልክታት ያው ብተግባር ክትርእይዎን ከለኹም ነዞም ምልክታት እዚኣቶም ኣተሓሒዝኩም ኩሉ ነገር ብርህ ክብለልኩም ኩሉ ነገር ክረኣየኩም እዩ ኣሃ ለካ ምባልኩም ኣይተርፍን ዞም ቃላት እዚኣቶም ክዛረብ ከለኹ ሓቢርኩም ንክሳሕ ዝተመጺኹም ሰብስክራይብ ምግባር ከይትርስዑ ራብዓይ ድማ ዕዋላ ምዃናን ዘይምዃናን ንምርግጋጽ ካብ ዝሕግዘካ ነጥቢ እምነት እዩ እታ ስርዓት ዘለዋ ጓል ኣንስተይቲ እምንቲ እያ እምንቲ ጥራሕ ኣይኮነን ኣማኒት እውን እያ ብዙሕ ግዜ እንድሕር ዳሪኹም ኮይንኩም ሰብ እምነት ዝስእን ተኣማኒ ምዃኑ እውን ዘቋርጽ ኣብ ህይወት ብዝገጥሙ ነገር እዩ ብድሕሪኡ ስርዓት ዘለካ ዓይነት ሰብ እንድሕር ዳኣ ኮይንካ ወይ ድማ ንህይወትካ ቫልዩ ዘለካ ዓይነት ሰብ እንድሕር ዳኣ ኮይንካ እዞም ፈተናታት እዚኣቶም ናብ ጽቡቕ ነገር ቀይርካ ክትመርጾ ዝግበአካ ሰብ ፈሊኻ ውሽጥኻ ብጽንዓት ክሓልፍ ከም ዘለዎ ተረዲእኻ እቲ ጉዳይ መምሃሪ ኮይኑ ንክሓልፍካ ትገብሮ መንኡ ሰብ ክትኣምኑለካ ብመንኡ ሰብ እምነት ክትህበለካ ዝብል ነገር ኣጸቢካ ተማሂርካ ንክሓልፍካ ትገብሮ እቲ ጉዳይ ውሽጥኻ ስርዓት ዘይብሉ ዓይነት ሰብ ተኮይንካ ግን ሓደ ክልተ ሰብ እንድሕር ልብኻ ሰይሮምካ ብፍላይ ብደቂ ኣንስትዮ ሓደ ክልተ ወዳት ሞ ልበን ይሰብርውን ብድሕሪኡ እምነት ዝበሃል ነገር የብለንን ደቂ ተባዕትዮ ከም ድላይ ምስ ሓደ ወዲ ቀርባ ምስ ሓደ ወዲ ድማ እንደገና ካልእ ነገር ጅምራ እቲ ዝተፈተናሉ ወይ ሕማቅ ነገር ዝገጠመን ነገርሲ ናብ ኮሜድያን ዝቕይሮ በቃ ከም ተዓንቶ ዝበልኩኹም ወዲ ተኸደ ወዲ ዝመጽእ ብዝብል ማንም ሰብ ኣይኣምናን ብማንም ሰብ እውን ኣይእመናን ብቐሊሉ ምስ ወዲ ርክብ ይጅምራ ብቐሊሉ ድማ እቲ ርክብ የፍርሳ ንቃላት ኣይትእመንን ንሰብ እውን ኣይተኣምንን ርኢኹም ተኮይንኩም እዚ ንሰብ ብዙሕ ግዜ ዘየኣምን ኩሉ ግዜ ተጠራጣሪ ዝኾነ ሰብ ንባዕሉ እውን እምነት ዘጉድል እዩ በጓላት እንድሕር ትጥርጥረካ ኮይና በወዳት እምነት ኣይኮነት ማለት እዩ ኣብ ህይወታት ትገብሮም ነገራት ዘለው እንድሕር ዳኣ ኮይኖም እዮም ንኻሊእ ሰብ እውን ከምታ ኣነ ዝገብሮ ክገብር ክእል እዩ ኢላ ናተጠራጠረት ትተሓድር ስለዚ ወትሩ ትጠራጠረካ ኩሉ ነገር ብሕማቅ ጎኑ ጥራሕ ትርኢ ኣልዋ መጸገምቲ ዝኾነ ደቂ ኣንስትዮ በቃ እስርስር ምስከለ ኸይድካ ነርካ ስለዚ ከምዚ ኢኹም ማለት እዩ ኣየቕናኣ ወይ ቅንኢ ኣይኾነ ማለት ዘይኮነሲ ግን ሰላም ዝበልካ ጓል ኣንስተይቲ ብምሉእ ገርለ ፍሬንድ ሓያ ትብለካ ተኾይና ምንም ዓይነት ሽፍዳን ዘይራኣየትልካ ምስከለ ከምዚ ዓይነት ርክብ ኣለኩም እዩ እናበለት ተጸግመልካ ተኾይና ኣብ ህይወታ እውን ከምኡ እያ ማለት እዩ ንሳ በወዳት ኣይትእመንን ማለት እዩ ካብ ድሕሪካ ትገብሮም ዝተፈላለዩ ነገራት ስለ ዘለው እዩ በትናታ ህይወት ልክዕ መዚና ንዓኻ እውን ብኡ ልክዕ ትጥርጥረካ ዘላ ስለዚ እዛ ጨዋ ዝኾነት ጓል ኣንስተይቲ ኣማኒት እያ ክትዛረባ ከለኻ ብቐሊሉ ተኣምን ብድሕሪኡ ድማ ንነብሳ እውን ተኣማኒት ገይራ ትነብር ብስሩ ናብ ካልእ ዝኽየድ ዘይመስላ ጓል ኣንስተይቲ እያ ስርዓታ በዚ ልክዕ ክትሪኦ ትኽእል ሓምሻይ ድማ ኣፍቃሪት እያ እታ ስርዓት ዘለዋ ጓል ኣንስተይቲ ሓደ ብቐሊሉ ምስ ዝኾነ ወዲ ፍቕራዊ ህይወት ኣይትጅምርን ምክንያቱ ውሽጣ ሓቃዊ እዩ ኢለኩም እየ ዝተሰማዓ ስምዒት ብጣዕሚ እያ ተዳምፁ ፍቅሪ ከይተሰማዓ ፍቅሪ ከም ዝሓዛ ምሲላ ላይፍ ፋክተር ስለ ዘለዋ ወይ እውን መሕለፊ ግዜ ላ ትጅምሮ ነገር የብላን ትክክለኛ ፍቅሪ ወይ ስምዒት እንድሕር ዳኣ ዘይሓዲርዋ ብድሕሪኡ ትክክለኛ ፍቅሪ ምስ ሓዛ ግን ካብ ልባት ተፍቅር ጓል ኣንስተይቲ እያ ተኣማኒት እያ ዘለዋ ስምዒት ርኢኹም ተኮይንኩም ኢቨን ስምዒት ጎዲልኩም ንስኹም እሙናት ኮይነን 3-4 ዓመት ን3-6 ወርሒ በቃ ተጸኒዐን ዘፍቅራ ደቂ ኣንስትዮ ኣለዋ ዝተፈላለዩ ማሕለኻታት ሓሊፈን ብዘመደን ብመሓዙተን ብቦታ ርሕቀት ብዝተፈላለዩ ነገራት ተፈቲነን ግን ስቲል በቃ ትፍቅረን ሱቅ ኢለን ዘቐጽላ ዝዕገሳ እዚ ማለት ክብረን ክሳብ ዝስእና ስኢልኩም ርአይወን ገለ ዘይኮነሲ ብሓቂ ግን ዘለወን ስምዒት ርኤን በቃ እሙናት ዝኾናን ስምዒተን ዓይነት ደቂ ኣንስትዮ ኣለዋ ሓገዝቲ ንመጻምደን ልዕሊ መጠን ኣመንቲ እምነተን ድማ ጽባሕ ንጎሆ እዚ ፍረ ከም ዘፍሪ ልዕሊ መጠን ግጸኛታት ዝኾና ደቂ ኣንስትዮ ኣለዋ እዚአን ስርዓት ዘለወን እየን እታ ዕዋላ ዝኾነት ጓል ኣንስተይቲ ግን በቃ ሓደ ተኣማኒት ኣይኮነትን ኢለኩም እየ ካልኣይ ድማ እዚ ልዕሊ መጠን ዲፕ ኣቲኻ ፍቕሪ ንወዲ ተባዕታይ መሃብ ወይ ኣፍቃሪ ምዃን ተሰባሪ ምዃን ከም ዝኾነ ጽባሕ ንጎሆ
ታይትኒ ዝፅበ ታይሎ ምስ ካብ ክንደዚ ዝለፍዕና በለት ተምፅኦም ምክንያታት ብዙሓት እዮም ንምንም ዓይነት ማሕለካታት ትሰግር ኣይኮነትን ውሽጣ ቅሩብ ኣይኮነን ኣይተኣምነካን ንዘይተኣምኖ ሰብ ድማ ልዕሊ መጠን ትኸፍሎ መስዋዕት ከም ዘየድለያ ተኣምን ምንም ዓይነት ማሕለካ ክትሰግር ሬዳ ኣይኮነትን ነዚ ድማ ብውሽጣ ዝነበረ ስምዒት ዋጋ ከም ዘይብሉ ጌራ ተረዲኣ ነገራት ቁርፅ ኣቢላ ወይ ኣፍርስ ኣቢላ ንምድርባይ ንድሕሪት ዘይትብል ዓይነት ጓል ኣንስተይቲ እያ እዛ ጓል ኣንስተይቲ እዚኣ እንድሕር ከምዚ ዓይነት ምልክት ርኢ ካላ ያውታ ዕዋላ የልና ንገልፃ ዓይነት ጓል ኣንስተይቲ እያ ማለት እዩ ናመወዳእታ ነጥቢ ድማ እቲ ዕዋላን ስርዓት ዘለዋን ጓል ኣንስተይቲ ፈሊኹም እትርእይሉ ነጥበይ ርህርህቲ እያ ርህራህ ኣብ ደቂ ኣንስትዮ እቲ ወሳኒ ነገር እዩ ብስሩ እውን ተፈጥራዊ ባህርና እዩ ጭካነ ይብላን ኣብ መንጎኹም ፍሕፍሕ ክፍጠሩ ከለው ሰብኣያ ከም ዝኾንካ ኣሚና ዝተቐበለትካ ስለ ዝኾነት ክሳዕ መወዳእታ ኣይተቐይመካን ዝሮ ናተይ እንድዩ ዝሮ ናቱ እንድየ እዚታት ነገራት እንድሕር ፊክስ ጌርና ሃቢርና መቕፃልና ዘይተርፍ ኢላ ስለተኣምን ልዕሊ መጠን ኣይተፀግመልካን ፀገማት ክገጥሙካ ከለው ድማ ውሽጣ ርህሩህ ወይ በቕባቕ ስለ ዝኾነ ናባኻ ቅርብ ኢላ ፅግዕ ኢላ ፍቕራ ገሊፃ ኣበርቲዓ ጀግንነትካ መስኪራ ኣኽቢራ ተሕልፈካ ጓል ኣንስተይቲ እያ እታ ስርዓት ዘይብላ ኢልና ንገልፃ ጓል ኣንስተይቲ ግን ርህራህ ዝበሃል ነገር የብላን ሕማቕ ነገር ኣብ ዝገጥመካ እዋን ንዓ ከም ፅቡቕ ኣጋጣሚ እዩ ገዲፋትካ ንምኻድ ወይ ንዓኻ ንምድሃል ዓብላልነታ ንምምስካር እያ ትጥቀመሉ ፀገማት ክፍጠሩ ከለዎም መንጎኹም ፍሕፍሕ ገለ ክፍጠር ከሎ ድማ ጨካን እያ ቁርፅ ኣቢልካ ንምኻድ ኣይደለይካን እየ ንምባል ቢልዱ ዝገበርኩምዎ ሓቢርኩም ዘፍረኽምዎ ነገር ተልይውን እቲ ጉዳይ ንክፈርስ ኣብ መንጎኹም ዝነበረ ነገር ብምሉኡ ደዋዕዋዕ ንክብል ምንም ዓይነት ርህራህ ዘይተርእያ ስለዚ እዞም ምልክታት እዚኣቶም ሒዝኩም ርህርህትን ጨካንን ጓል ኣንስተይቲ ወይ ዕዋላን ስርዓት ዘለዋን ጓል ኣንስተይቲ ፈሊኹም ትፈልጥሉ መንገዲ እዩ ኣብ ቀፃሊ ካልእ ሓሳብ ሒዘልኩም ክመፅእ ኣብታ ናሎማ ሓሳብ እርማት ወይ ዝኾነ ትብዎ ሓሳብ ተልይኩም ፅቡቓት ቃላት ጥራሕ ብምጥቃም ኣብ ኮሜንት ሴክሽን ኣስፍሩለይ በፃ እስካዕ ንራኸብ ሰላም